ወገንካ ንዮ በሎ፣ ባህለይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ክዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ሌተስት ወይ ከዓ እዋናዊ ሓበሬታን ትንተናን ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ንዕድመኩም። ላይክ ግበሩ፣ ሼር ግበሩ፣ ሰፖርት ግበሩ፣ ደግፉ ነዚ ቻነል። ስለቲ ኩሉ ትገብርዎ ድማ ነመስግን። ናይ ሎሚ ኣርእስቲ ብርትዕ ዝበለ ኣርእስቲ ክኸውን፣ ስለዚ ሃየ ግዜ ከይወሰድና ናብቲ ቀዳማይ ክፋል። Is on high alert this hour as missiles fall across Israel and Iran for a fifth straight day. A short time ago, Iranian state media announced the launch of a new wave of attacks. Air raid sirens sounding again today in Tel Aviv and other parts of Israel. Iran claims that it struck an Israeli military intelligence center in Tel Aviv. We should note President Trump is now back in Washington after unexpectedly leaving the G7 summit a day early. He ሕጂ እንታይ ኢና ንርኢ ዘለና? እዚ ኲናት እዚ መቸም ካብ ሕማቕ ናብ ዝገደደ እዩ ዝኸይድ ዘሎ። ብርግጽ ብዘይምግናን ካብ ሕማቕ ናብ ዝገደደ እዩ ዝኸይድ ዘሎ። ምኽንያቱ ሓደ እቶም ክልተ ሃገራት ንሓድሕደን ብዝበርትዐ መንገዲ ይጨፋጨፋ ኣለዋ። ኣብ መንጎ ኣብ ከምዚ ዓይነት ኲናት፣ ብፍላይ ከምዚ ገጅፍ ኲናት ኣብ ከተማታት ዝድርበ ዘሎ መን እዩ ዝጉዳእ? ኦፍኮርስ ህዝቢ እዩ ዝጉዳእ። ህዝቢ እዩ ዝጉዳእ ኣብዚ። ስለምንታይ? እቲ ዕላማታት ዝሃርምዎ ዘለዉ ኣብ በረኻታት ዘሎ ወይ እውን ዓስኪሩ ዘሎ ሰራዊት ኣይኮነን ዝህረም ዘሎ። ወተሃደራዊ መደበራት፣ ናይ ቴክኖሎጂ መደበራት፣ ናይ ኒኩለር መደበራት፣ ናይ ጸዓት መደበራት። ስለዚ ኩሉ እቲ ዝህረም ዘሎ ዕላማታት ኣገደስቲ ዕላማታት ጥራይ ስለ ዝኾኑ፣ ንሳቶም ድማ መብዛሕትኡ ግዜ ኣብ ከባቢ ከተማታት ዘለዉ ስለ ዝኾኑ፣ ወይ እውን ኣብ ውሽጢ ከተማ ዘለዉ ስለ ዝኾኑ፣ እንታይ ይፈጥር እዚ? ንኻልእ ይልክም፣ ብዙሕ ሲቪል ህዝቢ ድማ ክጉዳእ ይኽእል። ስለዚ ክልቲኦም ወገናት፣ እስራኤል ብዝበርትዐ መንገዲ፣ ኢራን እውን ብዓቕማ ትሃርም ከም ዘላን፣ እንተኾነ ኢራን ትገብሮ ዘላ መጥቃዕቲ ንእስራኤል ካብ ትጽቢት ናቶም ወጻኢ ስለ ዝኾነ፣ ኣብዚኣ ኩሉ ግዜ ከነጽረልኩም ዘለኒ፣ እስራኤል ኣብ ኢራን ትገብሮ ዘላ መጥቃዕቲ ንኢራን ካብ ትጽቢታ ወጻኢ ኣይኮነን። ሃንደበትነት ክህልዎ ይኽእል እዩ። ካብ ትጽቢታ ወጻኢ ግን ኣይኮነን። እስራኤል እንታይ ዓይነት ዓቕሚ ከም ዘለዋ ኣናኢሳ ትርእዮ ነይራ ኢራን ዝብለካ ዝኾነ ይኹን ክኢላ የለን። እስራኤል እንታይ ዓይነት ዓቕሚ ከም ዘለዋ ጽቡቕ ገይሮም እዮም ዝፈልጡ። እቲ እንኮ ሰፕራይዝ ክኸውን ዝኽእል፣ ከገርም ዝኽእል ናይ ኢራን ዓቕሚ ጥራይ እዩ። ምኽንያቱ ኢራን ኣብ ትሕቲ እገዳ ዘላ፣ ተዓጽያ ዘላ፣ ናይ ዓለምና ንግዲ ናይ ኣጽዋር ዘይትረክብ ዘላ፣ ኩሉ ብዓቕማ ኣብ ውሽጢ ዓዳ ዘፍረየቶ ስለ ዝኾነት፣ ናይ ኢራን ጥራይ እዩ ንእስራኤል ከገርም ዝኽእል እምበር፣ እስራኤል ትገብሮ ንኢራን ይኹን ንዓለም ኣየገርምን እዩ። ምኽንያቱ እስራኤል እንታይ ክትገብር ከም ትኽእል፣ ናይ ኣሜሪካ ኣጽዋር ሒዛ፣ እቲ ዝበለጸ ናይ ኣሜሪካ ኣጽዋር ሒዛ ከም ዘላ ስለ ዝፈልጥ ሰብ ኣይግረምን እዩ በቲ ትገብሮ ዘላ። ምናልባት ዘይፈልጥ ሰብ እዩ ክግረም ዝኽእል፣ ነቲ ኩነታት ዘይርድኦ ሰብ እዩ ክግረም ዝኽእል እምበር፣ እስራኤል ምስ ኢራን ክልተ ዝተመጣጠኑ ሓይልታት ኣይኮኑን። እስራኤል ብምሉእ ዓለም ዝሕግዛ ዘሎ ሃገር፣ ኣሜሪካን ኤውሮጳን ዘዝበለጸ ንዓታቶም እውን ዘይብሎም ነገራት ዝህብዋ ዘሎ ሃገር፣ በቲ ድማ ምሉእ ብምሉእ ኣብ ነብሳ ተመርኲሳ እምበሺ ከማን ንዓኣ ኮይና ንራሽያ እውን ትሕግዝ ዝነበረት ሃገር ኢና ንርኢ ዘለና። ስለዚ በዚ ኮይኑ በቲ እዚ ኲናት እዚ ናበይ ገጹ ይኸይድ ከም ዘሎ፣ ዶናልድ ትራምፕ ድማ ኣብ ኣገዳሲ መድረኽ ከም ዘሎ እዩ ዝንገር። ዶናልድ ትራምፕ ኔክስት ስቴፕ ናቱ እንታይ ክኸውን እዩ? ምኽንያቱ ዶናልድ ትራምፕ ዝውስኖ ውሳነ ነቲ ዓውደ ኲናት ናበይ ገጹ ክኸይድ እዩ፣ እቲ ቀንዲ ወሳኒ ክኸውን ዝኽእል ምዃኑ ዝንገረሉ ዘሎ ነጥቢ እዩ ክኸውን። ኦኬ፣ ሕጂ መጀመርያ ኣብዚ ክንርድኦ ዘለና እቲ ዓውደ ኲናት ኣብ ሕቶ ናይ እስራኤልን ኢራንን ንሓድሕደን እንታይ ይገብራ ዘይኮና፣ መጀመርያ እቲ ኲናት ዘሎ ገለ ክፋል ናቱ እሞ ክንርኢ፣ ገጻት ናቱ። So እቲ ኲናት፣ እቲ ምትህርራም፣ እቲ ተኹሲ፣ እቲ ምቅጻል ከም ወትሩ ይቕጽል ከም ዘሎን፣ ብርቱዕ ዝኾነ ምትህርራም ይካየድ ከም ዘሎን፣ እዚ ሕጂ ንሪኦ ዝጸናሕና ኣብ back to back barrages in Israel city። ስለዚ ኣብ እስራኤል ኢራን ትሃርም ከም ዘላ፣ ዕላማታት ናታ ልክዕ ኣብ መሬት እውን ትሃርም ከም ዘላ፣ ኣብ ባይታ ትሃርም ከም ዘላ፣ እስራኤል ኣብ ኢራን ትገብሮ ዘላ ካልእ ከርእየኩም እየ፣ ብኣኒሜሽን ገይረ ከርእየኩም እየ። እሱ ካልእ ለቨል ደብዳብ እዩ ዘሎ። ስለዚ መጀመርያ እቲ ናይ ኢራን ክንርሞ፣ ድሕሪ ኣብቲ ናይ እስራኤል ክንሓልፍ ኢና። ስለዚ ኢራን ትገብሮ ዘላ መጥቃዕትታት በቲ ፈታሕ ዝበሃል ባሊስቲክ ሚሳይል ናታ፣ ከምኡውን ክሩዝ ሚሳይል ናታ ዝገበረቶ መጥቃዕቲ ብምሉኡ By the way, ኢራን እንታይ ኢላ ኣውፅያ ነይራ? ሰማያት ናይ እስራኤል ተቆፃፂርና ኢና። This won't stop Iran። ስለዚ ሰማያት ናይ እስራኤል እውን ናፃ እዩ ኮይኑ ዘሎ ንዓና፣ ኤር ዲፈንስ ሲስተም ናቶም ይከላኸለና የለን ዝብል ብሬኪንግ ኒውስ ኣልጀዚራ ኣውፅኦም ነይሮም። ስለዚ ከምኡ ካብ ዝብሉ እስራኤል ከምኡ ካብ ዝብሉ ሰለስተ መዓልቲ ገይሮም ኣለዉ። ሰማያት ናይ ኢራን ክፉት እዩ ንዓና፣ ከም ድሌትና ክንሃርም ንኽእል ይብሉ ኣለዉ። ዋላ እኳ ሰማያት ናትና ክፉት እዩ እንተበሉ ክሳብ ሕጂ ካብ ሰለስተ ክሳብ ኣርባዕተ F-35 ወይ እውን ነፈርቲ ኩናት ናይ እስራኤል ኣብ ኢራን ተሃሪመን ከም ዘለዋ እዩ ዝንገር። ሓንቲ ብርግፅ ብቪድዮ ተሃሪማ ክትወድቕ ከላ ተርኢ ቪድዮ ኣላትኒ፣ ኣብዚ ከምፃ ስለ ዘይክእል ዩቱብ ስለ ዘይፍቀድ እምበር ኣብ ኤክስ ክትርእይዎ ትኽእሉ ኢኹም ከድኩም ወይ ኣብ ካልእ ፕላትፎርምስ እውን ክትርእይዎ ትኽእሉ ኢኹም። ስለዚ ነፈርቲ ክሳብ ኣርባዕተ ዝኾና ነፈርቲ፣ by the way ፓይለት ናይ እስራኤል ሒዝና ኣለና እውን ዝብል ሓበሬታ ርኢ ኣለኹ። ኣብ ቀረባ ግዜ ናቱ ኮንፌሽንስ ወይ ከዓ ኑዛዜ ኣብ ቪድዮ ኣብ ሚድያ ክመፅእ እዩ ኣብ ናይ ኢራን ዝብል ዘረባ እውን ኣሎ። ስለዚ እቲ ኩናት ኣዝዩ ቀሊል ወይ እውን ወላ ሓንቲ ዘይፍፀም ዘሎ ጌርና ይንውሰዶ። ብግምጣሉ እስራኤል ትገብሮ ዘላ ደብዳብን ኩነታትን ኣይኣኸሎምን ኣሎ። ስለዚ ኣብ እስራኤል ሰብ ዳርጋ ኣብ ዝኸፍአ መድረኽ ከም ዘሎ እዩ ዝንገር ዘሎ። ምክንያቱ እቲ ህይወት ኣብ ትሕቲ ኣብቲ ቦምብ ሸልተር ዝበሃል እዩ። ልዕሊ ኩሉ እዚ ነታንያሁ ዝበሃል ዲያብሎስ ብምዃኑ ኣበይ ትፈልጥ እስከ? ሰብ ንከይሃድም ጅሆ ሒዝዎም ኣሎ። ከስማዓኩም እየ፣ ጉድ ክትሰምዑ ኢኹም ሎሚ። ናይ ብሓቂ እቲ ኩነታት ክሳዕ ክንደይ ከቢድ ከም ዘሎን እስራኤል ዝበሃል ኣሜሪካ እንተዘይረዲኣቶ ነዚ ኩናት እዚ ክቕፅሎን ክስዕሮን ከም ዘይክእል ተረዲእዎ ኣሎ እቲ ነታንያሁ። እቲ ህዝቢ እስራኤል ድማ ኣብ ጎኑ ዘሎ ከይመስለኩም፣ መዓት ህዝቢ ኣንፃር እዚ ብሰንኪ ትዕቢት ናይዚ ነታንያሁ ዝግበር ዘሎ እዚ ኩናት እዚ ብሰንኩ ዝግበር ዘሎ ምዃኑ እዮም ዝፈልጡ። ስለዚ ሕጂ ናብቲ ዝዓበየ ክፋል ናይቲ ኩናት ዝበሃል ዘሎ ወይ እውን እቲ ቀንዲ ዝፍራህ ዘሎ እንታይ እዩ ክኸውን ዝኽእል ኔክስት ስቴፕ ክንርኢ ኢና። መጀመርያ እስከ እዚኣ እሞ ንስማዕ ኣብዚኣ። Is faced with what could be the most important decision of his second term. Will he order the United States military to bomb Iran? Just moments ago, the president wrapped a meeting with his national security team in the Situation Room as he weighs this very question. And although President Trump has so far been publicly pushing for a deal with Iran, two officials familiar with the situation tell CNN that he's increasingly warm to using the U.S. military in Iran. And publicly, his tone seems to be changing very quickly. So this afternoon, he ብሓፈሻ እንታይ ንርኢ ኣለና? ፕሬዚደንት ዶናልድ ትራምፕ ኣብቲ ኩናት፣ ኣብዚ ኩናት እዚ ክሳተፍ ከም ዘይኮነ፣ ነዚ ኩናት እዚ ጠጠው ከብሎ፣ ምስ ኢራን ድማ ብዲል ክውዳእ ከም ዝደሊ ዝብል ኣክት ክገብር ነይሩ። እዚ ሰብ እዚ ማለት ንዶናልድ ትራምፕ ኣነስ ብዙሕ ፖድካስት ናቱ ሰሚዐ፣ ብዙሕ ዘረባ ናቱ ሰሚዐ። ሓንቲ ናቱ ፖድካስት ናይ ሰዓት ምልእቲ እንተሰሚዕካ እንታይ ዓይነት ኣተሓሳስባ ዘለዎ ሰብ ምዃኑ ክትፈልጥ ትኽእል ኢኻ። ንዕኡ ምስ ዘርብሖ ጥራይ ዝኸይድ እምበር ፕሪንሲፕል ዝኸውን ዘለዎ ወይ እውን ብመትከል ዝኸይድ ወይ ብዕላማ ዘለዎ ወይ ንረዊሕ ዝጥምት ገለ መለ ከምኡ ዝበሃል የለን ኣብዚ ሰብ እዚ። ንዕኡ ዘርብሖ ጥራይ ዝገብር፣ ንዕኡ ፖለቲካሊ ከምኡ ድማ ዝና ዝህቦ ንዑ። ስለዚ ኣብዛ ጉዳይ እዚኣ ሕጂ ኣብዚ እዋን እዚ ምስታ ሓላፊት ናይ ኢንተሊጀንስ ናቱ ቱልሲ ጋባርድ ተሰማሚዑ ከም ዘየለ እዩ ዝንገር። ሓላፊት ናይቲ ኩሉ ስለያዊ መርበብ፣ ብኻልእ ኣዘራርባ ናይ ስለያዊ ሓበሬታ መጀመርያ ክትህቦ ዝግባእ ሓላፊት ናይቲ ናሽናል ኢንተሊጀንስ፣ ዳይሬክተር ኦፍ ናሽናል ኢንተሊጀንስ DNI ዝብልዎ ቱልሲ ጋባርድ እያ። ምስኣ ርክብ ይገብር የለን። መን ይህቦ ኣሎ እቲ ሓበሬታ ናይ ስለያ? ዌል፣ ብዙሓት ክኢላታት ከም ዝዛረብዎ ዘሎ ናይ እስራኤል ስለያ እዩ ዝህቦ ዘሎ ሓበሬታ። ስለዚ ሰብ እዚ ሙሉእ ብሙሉእ እስራኤል ዝሓዝዎ ሰብ እዩ። እስራኤል ቤላ ገይሮም ሒዞም እዮም። ሕጂ ድማ ቅድሚ ሕጂ እዛ ነገር እዚኣ ኣየግሃዳን ነይሩ። ሕጂ ግን ኣኪድዋ ኣሎ። ንመንግስቱ፣ ነቶም ሓለፍቲ ብሱ ዘለዉ፣ ነቶም ደገፍቲ ናቱ ክሒዱ እስራኤላውያን ዝበልዎ ሰሚዑ ንእስራኤል ክሕጉስ ኣብ ምኻድ እዩ ዝብገስ ዘሎ። እንታይ ኢሉ እስከ ኣብዚ ጽሒፉ ረእይዎ? We know exactly where the so-called the supreme leader is hiding. መራሒ ናይ ኢራን እቲ ሱፕሪም ሊደር ዝበሃል ኣበይ ተሓቢኡ ከም ዘሎ ኤግዛክትሊ ንፈልጥ ኢና። እንታይ ዝብል ዘሎ? He is an easy target. ኣበይ ከም ዘሎ እቲ ኣያቶላ ኸመኒ ማለት እዩ እዚ ዝብሎ ዘሎ፣ ኣበይ ተሓቢኡ ከም ዘሎ ንፈልጥ ኢና። But he is safe there. ኣበይ ተሓቢኡ ከም ዘሎ ኢዚ ታርጌት ምዃኑ ብቐሊሉ ክረኽብዎ ከም ዝኽእሉን ኣብኡ ከም ዘሎ። We are not going to take him out. We are not going to take him out. ብኻልእ ብእንግሊሽ ማለት እዚ ክንቀትሎ ኢና ማለት እንዲ፣ ግን ዘይርድእዎ ሰባት ክህልዉ ይኽእሉ እዮም ኢሉ ኣብ ሓፁር ገይሩ ኪል ማለት እዩ። ናይ ብሓቂ ሓደ ሰብሲ እንታይ ኢሉ ፅሒፉ ነይሩ መስለኩም? ኣነስ እዚ መራሕ ናይ ኣሜሪካ ዝፅሕፎ ዘሎ ኢለ ንክኣምን ብጣዕሚ ከቢዱኒ ዘሎ ኢሉ። ማለትሲ እቲ ቃላት ዝጥቀመሉ፣ እቲ ኣፀሓሕፋ ዝጥቀመሉ፣ ካልእ ከ እንታይ ኢልዎ? እዚ ናይ ብሓቂ ጋንግስተር ኣብ ፅርግያ ዘሎ ዝፅሕፎ ዘሎ እምበር መራሒ ዝፅሕፎ ዘሎ ዘረባ ክንብል ኣይንኽእልን ኢሉ። ስለዚ we are not going to take him out ማለት ኦልሬዲ ርዱእ እዩ ንእንግሊሽ ዝፈልጥ ሰብ ሞት ምዃኑ፣ ግን ዘይርድኦም ሰባት ክህሉ፣ ንሱ ዘይትርድኦ ክትከውን ስለ ትኽእል ኢሉ ይመስለኒ ኣብ ሓፁር ገይሩ ኪል ኢሉ ክንቀትሎ ኢና ማለት እዩ። At least not for now፣ ሕጂ ክንቀትሎ ኣይኮና፣ ንግዚኡ ኣይንቀትሎን ኢና እዩ ዝብል ዘሎ። But we don't want missiles shot at civilians። ሚሳይልስ ኣብ ሲቪላውያን ዝትኮስ ዘሎ ክንርኢ እንደልን ኢና ይብል ኣሎ። ኣብ ኢራን ግን መዓት ሲቪል እዩ ዝመውት ዘሎ፣ ኣይግድሶምን እዩ። ኣብ ጋዛ ኣሽሓት መይቶም ኣይግድስዎን እዮም። ናይ እስራኤል ጥራይ ዝገድሶ እሱ። For American soldiers, our patience is wearing thin. Thank you for your attention to this matter. ስለዚ ከም ንሪኦ ዘለና ስትሬት ፎርወርድ መጠንቀቕታታት ኢና ንርኢ ዘለና። ኦኬ፣ ሓደ መጠንቀቕታ በሉ። ሓደ መጠንቀቕታ ጥራይ እዚ፣ ካልኣይ መጠንቀቕታ ድማ ኣለዎ። So this afternoon, he posted this, quote, "We know exactly where the so-called supreme leader," exclamation point, "at least not for now." But the president added, "Our patience is wearing thin." He then followed up that with this post, "Unconditional surrender." ድሕሪኡ ከ እንታይ ኢሉ? ድሕሪ ዝተወሰነ ግዜ እንታይ ኢሉ ፅሒፉ እስከ? "Unconditional surrender፣ ብዘይ ቅድመ ኩነት ተማረኹ፣ ብዘይ ቅድመ ኩነት ተማረኹ" ኢሉ ኣሎ። ድሕሪኡ እዚ I don't know ክንደይ ባሊስቲክ ሚሳይል ናይ ኢራን ኣብ ውሽጢ እስራኤል ሃሪሙ ዘሎ ማለት እዩ። ስለዚ ንሱ ንኢራን ክትማረኽ ይሓትት ኣሎ። I mean, seriously፣ እዚ ሰብ እዚ ኣብ ካልእ ከም ዘሎ። Anyway፣ ኣብዚ እዋን እዚ ኣብቲ ኩናት ክሳተፍ ምዃኑ፣ እዛ unconditional surrender ግን ካበይ መፅያ ፈሊጥኩም ኣለኹም? ክንዲ ምንታይ ምስ እስራኤል ለጊቡ ይሰርሕ ከም ዘሎ ኣብዚኣ ስምዑለይ፣ ኣብዚኣ ስምዑ። Sure, that caught fire in several craters that were formed in the ground, but no injuries reported from that. እዚ ሕጂ ሓደ መጥቃዕቲ ኣብ እስራኤል ቴል ኣቪቭ ዘጋጠመ እዩ። Now, Israel's defense minister has taken to the airways with a warning for Ayatollah Khamenei, saying if he continues to fire missiles at Israel, he could meet the same fate as Saddam Hussein. I warn the Iranian dictator from continuing to commit war crimes, firing missiles at Israeli citizens. He should remember what happened to the dictator in the country neighboring Iran. እዚ ሚኒስትር ምክልኻል ናይ እስራኤል ዘሎ እዩ። ኣብዚ እዋን እዚ እንታይ ዝብል ዘሎ? ኣብ ህዝቢ ዝትኩሶ ዘለኻ ንሪኦ ስለ ዘለና፣ እዚ ተኩሲ ኣብ ህዝቢ ዝዓልብ ዘሎ ጠጠው እንተደይሉ፣ ኣብ ኢራቅ ዝነበረ መራሒ ሰዳም ሑሴን እንታይ ከም ዝገበርናዮ ዝረስዖ ኣይመስለንን። ናቱ ዕጫ እዩ ዝፅበዮ ዘሎ። ስለዚ ኤግዛክትሊ እዛ ዘረባ እዚኣ ዶናልድ ትራምፕ ዝብላ ዘሎን ሓደ እዩ። That's why ዶናልድ ትራምፕ ንመን ይሰምዕ ከም ዘሎ፣ ካበይ ተኸታቲሉ ሓበሬታ ካበይ ይመፅእ ከም ዘሎ፣ ካበይ ኢንፎርሜሽን ወሲዱ ይፅሕፍ ከም ዘሎ ንፁር ኮነካ ማለት እዩ። ስለዚ ኣገይን እቲ ኩነታት እስራኤል ክሳዕ ክንደይ መሊኾሞ ከም ዘለዉ፣ እንታይ እዮም ሒዞምሉ ዘለዉ ኣይርድኣንን እዩ። ግን ኤኒወይ፣ እዚ ሰብ እዚ ኣብ ከምዚ ደረጃ ወዲቑ ኣሎ። ሕጂ ንምንታይ እዮም ንእስራኤላውያን ንኣሜሪካ ዝደልይዋ ዘለዉ ንዝብል Who took this path against the state of Israel. And that is in line with the Truth Social post we've just seen from President Trump, saying we know exactly ከም ንሪኦ ዘለና ኤግዛክትሊ እቲ ሚኒስትር ምክልኻል ናይ እስራኤል ዝብሎ ዝነበረን እቲ ፕሬዚደንት ናይ ኣሜሪካ ዝብሎ ዘሎ ዘረባን ክልቲኦም ሓደ እዮም፣ ካብ ሓንቲ መፅሓፍ ዝወፁ እዮም። ስለዚ ኣገይን ከም ንሪኦ ዘለና እቲ ኩነታት ዶናልድ ትራምፕ ኤግዛክትሊ ምሳቶም ለጊቡ ይሰርሕ ከም ዘሎን ንሶም ዝበልዎ ይፅሕፍን ንሶም ዝሃብዎ ይዛረብ ከም ዘሎን ኢና ንርኢ ዘለና። ሕጂ ስለምንታይ እዮም ናይ ሓገዝ ናይ ኣሜሪካ ዝደልዩ ዘለዉ እስራኤል? እንታይ ስለ ዝጎደሎም እዩ? ኣብዚኣ ስምዑ። እዚኣ እታ ኣብዛ ቪድዮ ከርእየኩም። This was one of the most daring missions ever undertaken, an Israeli operation that infiltrated deep into the heart of Iran. The ground operations have been meticulously planned months in advance and unfolded in several strategic stages. The first stage involved launching spike missiles to eliminate Iran's anti-air defense systems. The second stage saw the secret establishment of drone bases within Iranian territory. These bases were positioned to target the formidable S-300 air defense system. In the third stage, Israel launched airstrikes using bunker buster bombs aimed at key nuclear facilities, namely Fordow, Natanz, and Isfahan. ሕጂ እቲ እስራኤል ካብ ትጅምር ትገብሮ ዘላ መሳርሒታት ወይ እውን ጥበብ ናይቲ ኩናት ብከምዚ ኣኒሜሽን ገይሮም ኣለዉ። መጀመርያ እስራኤል ቀንዲ ዕላማ ናትና ዝብልዎ ዘለዉ ናይ ኢራን ኒኩለራዊ ቦታ እዩ። ነዚ ዕላማ እዚ ንምስላጥ ድማ መጀመርያ እስራኤል እንታይ እዮም ገይሮም? ሞሳድ፣ እቲ ስለያዊ መርበብ ናይ እስራኤል፣ ሓደ ፍሉይ ኦፕሬሽን ከም ዝገበረ እዩ ዝንገር። ኣብ ውሽጢ ኢራን ኣትዩ ዝተፈላለዩ ቤዝስ ሒዙ ነይሩ። ኣብ ውሽጢ ኢራን ኢና ንብለኩም ዘለና። ስለዚ እዚ ኩናት እዚ ኢራን ብከዳዓት ተበሊዓ ከም ዘላ ጥራይ ክትፈልጡ ኣለኩም። ከዳዓት እዮም ዘጥፍዋ ዘለዉ። ኣብቲ ዓዲ መዓት ከዳዕ ከም ዘሎ ክትፈልጡ ኣለኩም። ኣትዮም ኣብ ዝተፈላለየ ቦታ ከም ትሪእዎ ዘለኹም ስትራቴጂክ ቦታታት ሒዞም ክልተ ዓይነት መጥቃዕቲ፣ ሓደ ኣብ ፍሉይ ቦታታት ኮይኖም ነቲ ኤር ዲፈንስ ሲስተም ናይ እስራኤል ናይ ኢራን ካብ ውሽጢ ዓዲ ክሃርምዎ ከም ዝኽእሉ ገይሮም፣ ነቲ ካልእ ድማ ስለዚ ብድሮናት ክልተ ዓይነት መጥቃዕትታት ፈፂሞም ኣብቲ ውሽጢ ዓዲ ማለት እዩ። ኣብ ውሽጢ ኢራን ኮይኖም ነቲ ኤር ዲፈንስ ሲስተም ቀንዲ ታርጌት ናቶም ረይዎ ኩሉ ኤር ዲፈንስ ሲስተም እዩ። ከመይ ጌርካ ነቲ ኤር ዲፈንስ ሲስተም ናይ ኢራን ተዳኽሞ? ስለዚ ኢራን ዝኣክል ኤር ዲፈንስ ሲስተም ነይርዋ፣ እንተኾነ ነቲ ነፈርቲ ነቲ ዝደልይዎ ዘለዉ ዕላማ ክሃርሙ እንተኮይኖም ነቲ ኤር ዲፈንስ ሲስተም ቅድም ክትኣልዮ ክትክእል ኣለካ። ንዑ ምስ ኣውሓድካ ወይ ምስ ኣጥፋኻ ኢኻ ነቲ ዘድልየካ ዕላማ ትሃርም። ዕላማ ድማ ነዚ ኣብ ትሕቲ መሬት ተሰሪሑ ዘሎ ብቐሊሉ ቦምባታት ናቶም ክኣትዎ ዘይክእል ቦታ ንዕዑ እዮም ክሃርሙ ዝፍትኑ ዘለዉ። እንታይ ክገብሩ? እቲ ዘለዎም ቦምባ ክሳብ ሕጂ እስራኤል ንኣሜሪካ ትልምን ዘላ ንሓንቲ ነጥቢ፣ ኣሜሪካ ድማ ክትሕወሶ ከም ትኽእል ነቲ ኩናት ዝንገር ዘሎ፣ ነዚ ቦታ እዚ ነቲ ኒውክለር ዘለዎ ቦታ ክንዲ ምንታይ ደብዲቦም ክበፅሕዎ ኣይክእሉን እዮም ዘለዉ። እቲ ቦምባታት ናቶም ኣይበፅሕን እዩ ዘሎ፣ ምክንያቱ ትሕቲ መሬት ስለ ዝኾነ፣ ኣብ ልዕሊኡ ድማ ብኮንክሪት ዝተደብደበ እውን ስለ ዝኾነ እቲ ሚሳይላት ናቶም ዝጥቀምሉ ዘለዉ ዋላ ሓያል ይኹን እምበር ነቲ ዕላማ ነቲ ቦታ እቲ ክሃርሞ ኣይከኣልን። ሕጂ እንታይ ይገብሩ ኣለዉ? ብብዝሒ መፂኦም ኣብ the same ቦታ ይሃርሙ ኣለዉ። ሓደ የፍርስ፣ ምናልባት ድሕሪኡ ዝመፀ መፂኡ ገለ ነቲ ቦታ እንተሃረሞ ኢሎም ማለት እዩ። So they are trying again። ኣብ መወዳእታ ነዚአን እዮም ዝደልዩ ዘለዉ። እዘን ነፈርቲ እዚአን እየን ዝድለያ ዘለዋ ካብ ኣሜሪካ። እዘን ነፈርቲ እዚአን ከምዚ ባንከር ባስተር ዝበሃል ዓቢ ቦምባታት ኣለዎም። ገጅፍ ቦምባታት ክትኩስ ዝኽእል ቦምባታት ንከምዚ ዓይነት ክሳብ 100 ሜትሮ ንውሽጢ ኣትዩ ከፍርስ ዝኽእል ቦምባታት ኣለዋ ኣሜሪካ። ከምኡ ክትገብር እንድሕር ኮይንካ ግን እዛ ነፋሪት እዚኣ ጥራያ ክትሽከሞ ትኽእል ነቲ ቦምባቲ። እዚአን ድማ B2 ቦምበርስ ይበሃላ። እዘን ነፈርቲ እዚአን ኣሜሪካ ጥራይ ዘለዋ። ነዚ ነፈርቲ እዚ ክትጥቀም ከም ትኽእል ዘመልክት ሓበሬታ ድማ ኣሎ። ኣብ ዲየጎ ጋርሲያ ዝበሃል ኣብ ህንዳዊ ውቅያኖስ ዘሎ ደሴት ኣብኡ መፂአን ከም ዘለዋን ካብኡ በሪረን ንኢራን ከጥቅዓ ከም ዝኽእላን ቅድሚ ሕጂ እውን ካልኩሌሽንስ ይግበረሉ ዝነበረ ጉዳይ እዩ። ስለዚ በዘን ነፈርቲ እዚአን መፂኡ እቲ መጥቃዕቲ ማለት እዩ። ካብዘን ነፈርቲ እዚአን እዩ ክትኮስ ዝኽእል። ድሕሪኡ እዚ ትሪእዎ ዘለኹም እቲ ኣፅዋር ማለት እዩ። ነዚ ንክትባያ ድማ እያ ሕጂ ንኣሜሪካ ትልምና ዘላ እስራኤል እዩ ዝበሃል ዘሎ። ኦልሞስት ዶናልድ ትራምፕ ድማ ቀሪቡ ከም ዘሎ እዩ ዝንገር ዘሎ። ስለዚ ከም ንሪኦ ዘለና እቲ ኩነታት ናይ ብሓቂ ረቂቕ ረቂቕ ዝኾነ ሶፊስቲኬሽን ዘለዎ ኩናት ኢና ንርኢ ዘለና። ኤኒባዲ ብዛዕባ ኩናት ዝሓስብ ካብዚ ጉዳይ እዚ ብዙሕ ክመሃር ከም ዘለዎ ጥራይ ዝርድኣኒ። ካብዚ ክትመሃር ተዘይክኢልካ ሞደርን ዎርፌር እንታይ ክመስል ከም ዝኽእል ርግፀኛ ኮይነ ክዛረብኩም፣ 100 ካብ 100 ርግፀኛ ኮይነ ቻይና ነዚ ይመሃርዎ ከም ዘለዉ 100 ካብ 100 እየ ዝብለኩም። They learn from everything። እዚ ዝሰልጠነ ዎርፌር ኢና ንርኢ ዘለና። ፀላኢኻ ኤር ዲፈንስ ሲስተም ስለ ዝገበርካ፣ ነፈርቲ ስለ ዘምፃኻ፣ ድሮናት ስለ ዘምፃኻ ኣይኮነን። ፕላኒንግ ናይቲ ኩናት እያ መን ኣገዳሲ። ኣሜን እዚ ሕጂ ምስ ንእሽተይ ክፋል ናይ ታሪክና ክትሕውሶ ኣብ ስርሒት 18 ደቃይቕ ክንዲ ምንታይ ተራ ነይርዎ? ንፀላኢ ኣብ ውሽጡ ክትኣቱ ትኽእል ዶ እዩ? ክንዲ ምንታይ ኣብ ውሽጡ ክትኣቱ ትኽእል? ክንዲ ምንታይ ኣብ ውሽጡ ኣቲኻ ፕላን ክትገብር ትኽእል? ረእይዎ እዚ ሕጂ ኣብ ውሽጢ ኢራን መፂኦም ዝገበርዎ መጥቃዕትታት ኢና ንርኢ ዘለና። ስለዚ እቲ ናይቲ ኩናት ፕላኒንግ ምዕሩይ ከም ዘይኮነ፣ ኢራን ኩሉ ነገር ካብ ማዕዶ እያ ትገብሮ ዘላ። የስ ብዙሕ ናይ ስለያዊ ሓበሬታ ከም ዝረኸበት፣ ሳይበር ሃክ ከም ዝገበረት ገለ ኣሎ እዩ። ግን ምስዚ እስራኤል ወይ ከዓ እዚ ሞሳድ ኣትይዎ ዘሎ ርቀት ክወዳደር ዝኽእል ከም ዘይኮነ። ስለዚ ብሓፈሻ ስለያዊ መርበብ ናትካ ብዝለዓለ ደረጃ ናይ ቴክኖሎጂ እንተደይ ተራቂቑ ኣብቲ ዝግበር ናይ ሕጂ ዓውደ ኩናት ንክትዕወት ኣዝዩ ከቢድ እዩ። ካልኣይ እቲ ድሮናት ድሮን ስለ ዘለካ ጥራይ ኣይኮነን። ድሮናት ኣጠቃቅማ ናትካ ምስ ኢንቴሊጀንስ ናትካ ምስ ቴክኖሎጂ ናትካ ኩሉ ተረይዎ እዚ ሕጂ ዘናእሽቱ ድሮናት ኣብ መኪና ኮይነን ከይደን ነተን ኣገደስቲ ኣፅዋራት ኖርማሊ ነፈርቲ ኩናት ናይ ኣሜሪካ ንከይሰርሓ ዝገብር እዚ ሕጂ ረይዎ። ክቡር ኤር ዲፈንስ ሲስተም ናይ ራሻ እዩ እዚ። S-400 ገለ ዝበሃል እዩ። ኣዝዩ ስልጡን እዩ። ዝበለፀ ራዳር ወይ ከዓ ዝበለፀ ኤር ዲፈንስ ሲስተም እዩ ነይሩ። ግን እንታይ ገይሮሞ? ገና ኣብ ስራሕ ከይኣተወ ንክንደይ ካብኡ ማለት ኩሉ ከምኡ ገይሮሞ ክንብል ኣይንኽእልና፣ ግን ንክንደይ ካብኡ ከም ትሪእዎ ዘለኹም መፂኦም ብድሮናት ይኣልይዎ ማለት እዩ። እዚ ድማ ነቲ ኩናት ናይ ሕጂ ዘሎ እንታይ ዓይነት ኣፅዋር ኣለካ፣ እንታይ ዓይነት ዓቕሚ ኣለካ፣ እንታይ ዓይነት ክእለት ኣለካ ኣገዳሲ ኣይኮነን። እንታይ ደኣ ሞር ሶፊስቲኬትድ ዝኾነ ፕላኒንግ ከም ዘድልዮ። ኣፅዋር ጥራይ ስለ ዝሓዝካ እኹል ኣይኮነን። ኣኪኖ ኣፅዋር ብልሒ ዘለዎ ኢንቴሊጀንስ ልዕሊ ኩሉ ቴክኖሎጂ። ሕጂ ንኣብነት ኣብ ኢራን እዚ ሕጂ እቲ ሚሳይላት መፅዩ ስለምንታይ ኣብ ሓደ ቦታ ይሃርም ኣሎ? ነቲ ናይ ኒኩለራዊ ቦታ ክሃርምዎ ከነጥፍኦ ኣይከኣልናን ኣለና ዝብል እምነት ስለ ዘለዎም ቀፃሊ ኣብ ሓደ ቦታ እናተመላለሱ ይሃርሙ ኣለዉ። እስራኤል እዮም እዚኦም። ቀፃሊ ኣብ ሓደ ቦታ ብፍላይ ኣብቲ ናታንዝ ዝበሃል ድዩ ኣብ ካልእ እቲ ኒኩለራዊ ቦታ ኣለዎ ዝበሎ እናተመላለሱ ይሃርሙ ኣለዉ። ምክንያቱ እናዳኸምና እናዳኸምና ኣብ መወዳእታ ነቲ ኒኩለር ከነጥፍኦ ንኽእል ኢና፣ ክሳብ ሕጂ ኣይተዓወትናን ኣለና ዝብል መደምደምታ እዩ ተበፂሑ ዘሎ ብእስራኤል ማለት እዩ። That's why በይንና እውን ክንገብሮ ኣይንኽእልን ኢና። ስለዚ ኢራን ኣሜሪካ ሲ ክትሕግዘና ኣለዋ ዝብል መደምደምታ ተበፂሑ ዘሎ ማለት እዩ። እዚ ኸ እንታይ ዘርእየካ? እቲ ዓውደ ኩናት ክንዲ ምንታይ ርቀትን ክበድን ከም ዘለዎ። እዚ በቲ ሓደ ወገን ክኸውን ከሎ ብካልእ ግምጣሉ ድማ ኢራን ከ እንታይ ትገብር ኣላ ኸዓ ክንርኢ ክንፍትን ኢና። ናይ ኢራን ትገብሮ ዘላ ኣብዚ እዋን እዚ ወሲናቶ ዘላ እስከ ስምዑ። The Iranians were trying to go after very specific military targets and Mossad in Tel Aviv. Now they are seemingly, they're happy to bombard Tel Aviv, basically. So if they hit civilian areas, it's fine. So they're using a wider array of ballistic missiles. They don't have to be the latest ones, the ones with better guidance systems. So it's more of a gloves off kind of approach from the Iranians in terms of the retaliation for the Israeli attacks. Now, arguably, it looks like in terms of the numbers of missiles the Iranians have been able to launch at the Israelis, that those missiles are doing more damage in terms of the casualties and the hits that ኢራን ኣብዚ እዋን እዚ ኣብ ምንታይ መደምደምታ በፂሓ ኣላ? ብፍላይ ኣብ እስራኤል ንዘሎ ሰብ ድማ ዝያዳ ክጥንቀቐሉ ከም ዘለዎ ገይረ እውን እየ ዝሕብር ዘለኹ። ኢራን ቀደም ኣገደስቲ ወታደራዊ ዕላማታት ጥራይ እያ ትሃርም ነይራ። ሕጂ ግን ወላ ኣብ ከተማ ዘሎ ዕላማታት ክትሃርም ትፍትን ከም ዘላ እዩ ዝነግር ዘሎ። እዚ ማለት እንታይ ማለት እዩ? እቲ ቀደም ትሃርሞ ዝነበረት ወታደራዊ ዕላማታት ተቐዲሑ ስለ ዘይወፅእ ዝኾነ ይኹን ሓበሬታ ኣይመፅእን እዩ። ኣብዚ ሕጂ ግን ኣብ ከተማታት እውን እስራኤል ንእሽተይ ሃገርን ብዙሕ ነገር ተጨባቢጡ ዝቕመጠሉ ቦታ። By the way ርእሲ እቲ ሄድኮርተርስ ናይ ሞሳድ ናይቲ ስለያዊ መርበብ ናይ እስራኤል ከም ዝሃረመቶ፣ ኢራን ከም ዝሃረመቶ እናተቓፀለት ህንፃ ናቶም ዘርኢ ኣሎ። እቲ ዘሕዝን ክፋሉ ኸ እቲ መደበር ናይ ሞሳድ ኣብ ሲቪላውያን ህዝቢ ዝቕመጠሉ ቦታ እዩ ነይሩ። ስለዚ ንነብሶም ኣብ ሲቪል ይሓብእዎ ከም ዝነበሩ እስራኤል ባዕሎም ተኸሺሖም ዝብል ሓበሬታ ወፂኡ ነይሩ። ስለዚ ብሓፈሻ ናይ CNN ጋዜጠኛ እውን ከምኣ እናበለ ቪድዮ ኣላ ኣብ ኤክስ ዝዘውር ኣብዚ ሕጂ በዚሕኒ ስለ ዘሎ ከምፅኦ ኣይከኣልኩን። ስለዚ እስራኤል ነቲ ናቶም ወታደራዊ መደበራት እውን ምስ ሲቪል ኣብቲ ሲቪል ዝቕመጠሉ ደይመደይ ኢሎም ከም ዝገብርዎ፣ ምክንያቱ ንዕኡ ክትሃርም ኢልካ ዝተኮስካዮ ሲቪል ስለ ትሃርም ንህዝቢ ትሃርም ኣለኻ ኢልካ ንክትኩነን እውን ስለ ዝገብር ስለ ዝሕግዞ ምስቲ ናይ ሚድያ ዶሚኔሽን ዘለዎ ማለት እዩ። ስለዚ ኢራን ኣብዚ እዋን እዚ ኣብ ዝኾነ ዕላማ እውን ክትሃርም ከም ትኽእል ትሃርም ከም ዘላን ንሱ ድማ ነቲ ኩነታት ከጋድዶን ከኽፍኦ ከም ዝኽእልን እዩ ዝንገር ዘሎ። ውፅኢት ናቱ ድማ ናይ ኣሜሪካ ተሳትፎ ኣብቲ ኩናት ዳርጋ ዘይተርፍ እዩ ኣብ ዝበሃለሉ ደረጃ ተበፂሑ ከም ዘሎ ኢና ንርኢ ዘለና። ኣሜሪካ ኣብቲ ኩናት ክትሳተፍ ትኽእል እያ ወይ እውን ክትሳተፍ እያ ዝብል። ምክንያቱ እቲ ኩናት መጀመርያ ናበይ ገፁ ክኸይድ ይኽእል እስከዚያ ስምዕዋ። Everyone is asking the obvious question, like, what happens next? Will this end after some tit-for-tat strikes, or will this turn into a bigger war? Also, what does a bigger war even look like? Well, that depends on the United ሓደ ካብቲ ኔተንያሁ እቲ መራሒ ናይ እስራኤል ብፍጹም ዝእመን መራሒ ከም ዘይኮነ ዘፍልጥ ዕላማ ናቱ ስለ ዘይነግር እዩ። ዕላማ ናቱ ዘይምንጋር ማለት ድማ ገበን እዩ ወይ እውን ሓደገኛ እዩ። ስለምንታይ? ኤንድ ጎል ናቱ ዘይፍለጥ ተኮይኑ ንምንታይ እዩ ዝሰርሕ ዘሎ? ቀዳማይ ነገር ህዝቢ ናቱ ይፈልጥ ድዩ? እንታይ እቲ ዕላማ ናቱ ናብ ኢራን ዘኽዶ ዘሎ? ልክዕ ከምቲ ኣብ ቃዛ ዓለም ምሉእ እንታይ ዕላማኻ፣ እንታይ ክትገብር ኢኻ ትኸይድ ዘለኻ ማለትሲ ክንርድኣልካ እንተኮይንናሲ እንታይ ክትገብር ኢኻ ኣይገልጽን እዩ። ምክንያቱ ዕላማ ናቱ ንፈለስጢማውያን ንምጥፋእ ስለ ዝነበረ ፈለስጢማውያን ከጥፍእ እየ ዝኸይድ ዘለዎ ክብል ኣይክእልን እዩ። እንተደየለ ኣነ ናተይ ጎል ንሓማስ ከምዚ ገይረ ኣልየ ክምለስ እየ ወይ እውን ከምዚ ክገብር እየ ክብል ነይርዎ። ሓማስ ምስ ሓማስ ዋጋ እንተሎ ሕጂ ንኢራን ኒኩለር ክኣልየ ኢሉ እዩ ጀሚሩ። ግን ሕጂ ረጂም ቸንጅ ፕላስ ብዙሕ ካልእ ዕላማታት ከም ዘለዎ ንዑ ድማ እንተነጊሩ ዓለም ምሉእ ክትፅየኖ ስለ ዝኾነት ደይ መደይ ኢሉ ስቕ እዩ ዝብል። ስለዚ ኣገይን ሕጂ እውን እንተኾነ ንእስራኤላውያን እውን ዓብዪ ሻቕሎት እዩ ፈጢሩሎም ዘሎ። ንክንደይ ክቕፅል እዚ ኩናት እዚ? ገለገለ ሰብ ኣለዎ ኣብ እስራኤል ናይ በይኖም እስራኤል ድያ ዘላቶም ወላ ከምዚ ኣብ እስራኤል ወላ ሓንቲ የለን ከምኡ ዝብልኹም ዘሎ ገለ ስምዖም። እዚ ካብ እስራኤል ዝወፅእ ዘሎ ሪፖርት እዩ። Not trusted and he's not liked by Israelis. And if civilians keep dying every single day for an indefinite period, because Netanyahu has not in any way expressed what the end game is here, right, and if he can't deliver, he could find himself disappointed by the reaction. እንታይ ትብል ዘላ? እዚኣ ካብ እስራኤል ሪፖርት ትገብር ዘላ። ሓደ ኣብ እስራኤል ኩሉ ግዜ ሲቪል ይመውት ኣሎ ኢላ። ስለምንታይ ይመውት ከም ዘሎ ኣይፈልጥን። እንታይ እቲ ዕላማ ዘዋግኦ ዘሎ ነተንያሁ? በቲ ህዝቢ ተቐባልነት የብሉን ብቐደሙ፣ ግን ልዕሊ ኩሉ ኸ ንምንታይ ዕላማ እዩ ዝዋጋ ዘሎ? እንታይ ንክገብር እዩ ዝዋጋ ዘሎ? ስለምንታይ እቲ ውግእ ዝቕፅሎ ዘሎ? ደሓን ንእሽተይ ስምዑ። Death toll from Israel's latest strikes. Israel's airspace remains closed for a third day, and the UK Foreign Office has advised against all travel to the country. Noga Tarnopolsky is an Israeli-Palestinian journalist based in Jerusalem, and she joins us now. Noga, good afternoon. Hello. Hi, Alexis. Noga, I've got to ask you, we speak every weekend. How are you? What is the scene on the ground at the moment? Well, I personally am quite tired after three nights of very little sleep. The scene, I was able to get out a bit today, and, you know, there's some cafes open, but just for takeout. There are one or two cafes open more normally, but for briefer hours. But basically, other than, you know, those of us who insist on just being able to sit down and have a coffee on a sidewalk somewhere, it's very, very quiet. And Israel has been again completely isolated from the world. There are no flights in, no flights out. Schools have been shut down. The assumption is that school will not resume before the beginning of next school year. People are not going to work. It's a very extreme deviation from what was already a fairly difficult war routine, but እንታይ እያ ትብል ዘላ? ኣብ እስራኤል ዳርጋ ቃል ብቃል ህይወት ከም ዘየለ እያ ትነግር ዘላ። ሰብ ሰልችይዎ፣ ደኺሙ እዩ። ምክንያቱ ትምህርቲ ጠጠው ኢሉ ኣሎ፣ ስራሕ የለን። ከተማታት ድማ ንእሽተይ ግዜ እዩ ዝኽፈት። እናፈራህካ እዩ። ዳርጋ ዝበዝሐ ሰብ ቡን ገዚኡ ንገዝኡ ክምለስ እዩ ዘሎ። ስራሕ እውን የለን፣ ጠጠው ኣቢሎም ኣለዉ። ኣመና ዘሰልችው ኩነታት እዩ ዘሎ እናበለት እያ ትነግር። ነዊሕ እቲ ቪድዮ ናታ። እንታይ ማለት እዩ? ኣብ እስራኤል ዘሎ ኩነታት ክሳዕ ክንደይ ከቢድ ምዃኑ። እቲ ዘሕዝን ክፋል ከ እዚ መራሒ እዚ ንረብሓ ናቱ ንህዝቢ ክጥቀም ከም ዝኽእል ኣብዚ ስምዑ። ጉድ ስምዑ፣ ናይ እስራኤል ነተንያሁ እዩ እዚ። Time within Israel, there is an extraordinary development. Let's go ahead and put this up there on the screen. There's a new report here from A New Policy, which is an American lobbying organization for U.S. policy towards the Middle East, actually advancing national interests. Here's what they say, quote, "Sources tell us that a meeting yesterday between U.S. Ambassador Mike Huckabee and Israeli Prime Minister Netanyahu devolved into a shouting match over Netanyahu's objections to U.S. plans to evacuate citizens from Israel and the wider region. U.S. officials believe that the Netanyahu objection was predicated on his desire to hold U.S. citizens at risk in order to increase the likelihood of U.S. entry into Israel." I mean፣ እዚኣ ዘረባ እዚኣ ጥራይ ተረዲኣትኩም ሲ ነተንያሁ እንታይ ዓይነት ዲያብሎስ ምዃኑ በዚ ኢኻ ትፈልጥ። እንታይ እስኪ ገይሩ ኣሎ? ምስ ኣምባሳደር ናይ ኣሜሪካ ማይክ ሃከቢ ዝበሃል እስራኤል ፕራይም ሚኒስተርን እዚ ናይ ኣሜሪካ ኣምባሳደርን ክበኣሱ ከም ዝተሰምዑን ምኽንያት ናይ መባእሲኦም ከ ኣሜሪካ ዜጋታታ ካብ እስራኤል ንኸይተውፅእ ከልኪልዋ ኣሎ። ስለምንታይ እስከ ከልኪሉ ኣሎ እቲ ፕራይም ሚኒስተር ናይ እስራኤል? ዜጋታት ናይ ኣሜሪካ ከይሃድሙ ስለምንታይ ከልኪሉ ኣሎ? ምኽንያቱ እንድሕሪ ተኸልኪሎም ኣብኡ ኮፍ ኢሎም ኢራን እናተኮሰት ከላ ምናልባት እዩ ዝብል ዘሎ ስዱ ብጌጋ ወይ እውን ብዝኾነ ይኹን መንገዲ ኣሜሪካዊ እንተተቐቲሉ ኣሜሪካ ናብቲ ኩናት ንክትኣቱ ክትግደድ ስለ ትኽእል፣ እንድሕሪ ኣሜሪካውያን ብምሉኦም ሃዲሞም ግን ዝሕግዞ ሰብ ክረክብ ስለ ዘይክእል። ክንዲ ምንታይ ሰይጣን ምዃኑ ትፈልጡ ዶ? ኣይኮነን ንዜጋታት ናይ እስራኤል፣ ንዜጋታት ናይ ኣሜሪካ መሳርሒ ናይ ኩናት ክገብሮም እዩ ዝደሊ ዘሎ። እዚ መጀመሪኡ ኣይኮነን ከምዚ ክገብር። I mean፣ ኣብዚ እቶም ኣሜሪካውያን ክሓርቁ ኣለዎም። Which tells you quite a bit. However, there is a little bit of a difference, is that many of these people are dual citizens, according to the data that we have, but it also is being used as a pretext for why the United States has such a, quote, obligation to defend Israel. Now, let's just say Mexico. All right, so if Mexico, who do they share a border with? Guatemala? So if Guatemala was bombing Mexico, would we intervene to protect Americans in Mexico? Yeah, I don't think so. I don't think that that logic works all that well. There's a secondary element to this, which is that currently, at least, a lot of these U.S. citizens don't seem to be allowed to leave. You know, we haven't seen yet some of the reports there, and obviously the flight situation there is pretty crazy. But almost every one of the other great powers has told their citizens to evacuate immediately. Yesterday, the Chinese Foreign Ministry issued a statement and said all Chinese citizens should leave Israel immediately. The Russian Foreign Ministry So እንታይ እዮም ዝብሉ ዘለዉ? እስራኤል ንኣሜሪካ ብዘይ ቃል ዓለም ንመራሕቲ ንዶናልድ ትራምፕ ብፍረ ነፍሱ ዝሓዘቶ እያ እስራኤል። ወላ ሓንቲ ክገብር ከም ዘይክእል ገይሮም ዝሓዝዎ እዮም። ዜጋታት ናቱ ከውፅእ ከም ዘይክእል ገይሮም ኣለዉ። ቻይና ዜጋታታ ቀልጢፍኩም ውፁ፣ እዚ ዓቢ ኩናት ክኸውን ይኽእል ኢላ። ራሻ ዜጋታታ ውፁ ኢላ ኣላ። ካልኦት ኩለን ሃገራት ውፁ ኢለን ኣለዋ። ኣሜሪካ ዜጋታታ ውፁ ከይትብል ነታንያሁ ከሊእዎም ኣሎ። ስለምንታይ? ከማና ክሞቱ ኣለዎም፣ ሞት እንተለዎም። ምኽንያቱ እቶም ዜጋታት ናይ እስራኤል ናይ ኣሜሪካ ዝኾኑ ዘለዉ መብዛሕትኦም ብዙሓት ካብኣቶም ካልኣይ ዜግነት ኣለዎም። እስራኤላውያንን ኣሜሪካውያን ስለ ዝኾኑ እዮም። ስለዚ ንኩናት ክጥቀመሎም ልክዕ ከምታ ናይ ዩክረይን ምናልባት ኣድላይ እንተኾይኑ ንኩናት ክጥቀመሎም ስለ ዝኽእል እንተሃዲሞም ከመይ ገይሩ ክጥቀመሎም፣ ልዕሊ ኩሉ ግን ኣሜሪካ ድሕሪ ምትእትታው ኣብያ በዚ ገይሩ እውን ክሕዛ ይኽእል እዩ። ዜጋታታ ክቕተሉ ተጀሚሮም ኣብቲ ኩናት ንክትኣቱ እውን ክትግደድ ትኽእል እያ። ኣሜን ነተንያሁ ባዕሉ ሓደ ቦምብ ተኩሱ ንኣሜሪካውያን ተቐቲሉ እውን ሕጂ ገለገለ ሰባት ኣለዉ ከመይ ጌርካ ከም ትሓስብ ዝብሉ ታሪክ ስለ ዘይፈልጡ ጥራይ። ነተንያሁ እስራኤል ሓደ ግዜ ሓንቲ መርከብ ሰራዊት ናይ ኣሜሪካ ዝተሰከመት ብናቶም ሚሳይል ሃሪሞማ እዮም፣ ሃሪሞማ እዮም። እዚ ዝፍለጥ ኣሜሪካ ትፈልጦ ነገር እዩ። ስለዚ ኣፅዋር ካብ ኣሜሪካ ገዚኦም ወይ ለሚኖም ወሲዶም ዝሸጡ ሃገር እዮም። ንኣሜሪካ ድሌቶም እዮም ዝገብርዋ እቲ ሃገር፣ እቲ እስራኤል ዝበሃል ማለት እዩ ጀነራሊ። So እዚ ድማ እዚ ኣነ ዝበኩም ዘለኹ ሕቡእ ምስጢር ገለ ከይመስለኩም፣ ኣብ ዩቱብ ሚልዮን ቪድዮ ተሰሪሕሉ ዘሎ እዩ። ንዓኻትኩም ወይ ንገለገለ ሰባት ሓድሽ ክመስል ዝኽእል እምበር ንነዊሕ ዓመታት ተዘርበሉ እዩ። ገለገለ ሰብ ኣሎ ከምዚ ምስጢር ዝዛረብ ዘለኹ ዝመስሎ፣ ነቲ ኩነታት ስለ ዘይርድኦ ጥራይ እዩ። እዚ ዳርጋ ኣብ ዩቱብ ሲ ነፍሲ ወከፍ ካልኣይቲ ቪድዮ ብዛዕባ እዚ ዝዛረብ መሊኡ እዩ ሎሚ። ብዛዕባ እስራኤል እዚ ረቂቕ ሓበሬታ እውን ኣይኮነን፣ ነዊሕ ዝፀንሐ ሓበሬታ እዩ። እቶም ነቲ ጉዳይ ትከታተልዎ ዘለኹም ትፈልጥዎ ኢኹም። ሓድሽ ነገር ኣይኮነን። ጥራይ ስለ ዘጋጥም ዘሎ ኣብዚ ኩነታት እዚ ኢና ንዛረብ ዘለና። ንቐፅል። Came out and said all Russian citizens should leave immediately. There's actually a huge Russian population in Israel. A lot of people don't know that. But US President Donald Trump. Yesterday, he was in Canada for the G7 summit. He was supposed to be there today as well, but he's not. Trump has cut short his trip. After the G7 dinner, he returned to the US. The reason? To deal with the war in West Asia. Trump convened his National Security Council. Before leaving, he posted a message. It said, and I'm quoting, I've told you about this, "Iran cannot have a nuclear weapon. I said it over and over again." ብሓፈሻ ከም ትሪእዎ ዘለኹም እቲ ኩነታት ናይ ኢራንን ዶናልድ ትራምፕ ብፍላይ ኣብታ ናይ መጀመርያ ቪድዮ ክምለስ That that's the solution for Iran. That, of course, at this writing seems, at the very least, unlikely. Over five days of airstrikes, Iran has killed 24 Israelis, injured many more. And at the same time, Israel has devastated Iran's military and intelligence leadership and decimated their air defense capability. That leaves the country's nuclear facilities more ሕጂ እቲ ኩናት ንሓሙሽተ መዓልቲ ቀፂሉ ኣሎ። እቲ ደብዳብ ናይ ክልቲኦም ወገናት ኢራን ክሳብ ሕጂ 24 እስራኤላውያን ተቐቲሎም ከም ዘለውን ብዙሓት ተጎዲኦም ቆሲሎም ከም ዘለዉ እዩ ዝንገር ዘሎ። ብወገን ኢራን ብኣማኢት ዝቁፀር ሰብ ተቐቲሉ ከም ዘለዎን ኮምፕሊት ኬያስ ተፈጢሩ ከም ዘለዎን፣ ምክንያቱ ዶናልድ ትራምፕ ብምሉእ እቲ ህዝቢ ክወፅእ ከም ዘለዎ ካብ ቴህራን ኣዚዙ ኣሎ። ኣብ ቴህራን ጥራይ፣ ኣብቲ ርእሲ ከተማ ጥራይ ከባቢ 10 ሚልዮን ህዝቢ እዩ ዝቕመጥ። ስለዚ ካብኡ ንኸተውፅኦ ጥራይ፣ ኢቫኩዌት ንክኸውን ካብቲ ቦታ ጥራይ ሲ ኣዋርሕ እዩ ክወስድ ዝኽእል። ስለዚ ኣከም ኩሉ ሰብ ከ ንክወፅእ ዓቕሚ ኣለዎ ድዩ? ካልእ ሕቶ እዩ። ምክንያቱ ኣሜን ኣብታ ዘለኹም ህይወት ረኣይዋ፣ ምህዳም ክሳዕ ክንደይ ከቢድ ምዃኑ ወይ ምግዓዝ ክሳዕ ክንደይ ከቢድ ምዃኑ ናይ ብሓቂ ዘሕዝን። እቲ ዕጫ ናይዚ ህዝቢ ኣብኡ ዘሎ ማለት ከም ኤርትራዊ ኮይንካ እንታይ እሞ ሓድሽ ኮይኑ፣ ንሕና እውን ኣብ ኩናትን ወረ ኩናትን ወትሩ ምስ ነበርና እንዲና ጽቡቕ ጌርና ንፈልጦ ነገር እንተሎ ናይ ኩናትን ስምብራት ኩናትን እዩ እምበር ናይ ሰላም ኣይኮነን። ስለዚ እዚ ኣጋጢሙ ዘሎ ኣብቲ ዞባ ዘጋጥም ዘሎ ዕንወት መግለፂ እኳ እዩ ዘይርከቦ፣ ግን it is what it is። እቲ ኩናት ድማ እናዘሓለ ክኸይድ እዩ ዝብል ገምጋም የለን። እናበርትዐ እዩ ክኸይድ። ምክንያቱ ዶናልድ ትራምፕ እንታይ ኢልዎም ኣሎ? Unconditional surrender፣ ብዘይ ቅድመ ኩነት ክትማረኽ ከም ዘለዋ እዩ ዝሓትት ዘሎ። ስለዚ እቲ ሕቶ ኣብዚ እዋን እዚ እቲ ኔጎሲዬሽንስን ገለመለን ዝበሃል ዘሎ ኩሉ ካብቲ ዲስካሽንስ ወፂኡ ከም ዘሎን፣ ስለዚ እቲ ክገብርዎ ዝኽእሉ ኩሉ እቲ ኣፅዋር እናምፃኻ ነቲ ዘሎ ኒኩለር ብሓይልና ክንኣልዮ ክንክእል ኣለና። እቲ ደብዳብ ትገብሮ ዘላ ኣብዚ ትሰምዕዎ ኣለኹም፣ እቲ ደብዳብ እስራኤል ትገብሮ ዘላ ኣብ ገለ ቦቱ እቲ ቦምባታት ሲ 2.5 ማግኒቱድ ኤርስኩዌክ፣ ክንዲ 2.5 ምንቅጥቃጥ ናይ ምድሪ ዝፈጥር ዘሎ ቦምባታት እዩ ዝትኮስ ዘሎ። መሬት ከም ዘንቀጥቅጥ፣ ምንቅጥቃጥ ናይ መሬት ዝበሃል 2.5 ማግኒቱድ ዘለዎ ምንቅጥቃጥ ናይ መሬት እዩ ዝፈጥር ዘሎ እቲ ቦምባታት እስራኤል ትሰዱ ዘላ። ክንዲ ምንታይ ከቢድ ኩናት ከም ዝኾነ ንክርድኣና እዩ ማለት እዩ። ስለዚ this is ናይ ብሓቂ ዘሕዝን ኩነታት ኢና ንርኢ ዘለና። ኣብ መወዳእታ እዚ ኩናት እዚ እስራኤል at some point ነገራት ምስላጥ ኣብይኒ ኢላ ኒኩለር ክትጥቀም ተትኽእል ዝብል ሲናሪዮ ድማ ብዙሕ ግዜ እዩ ዝዝረብ ዘሎ። ስለዚ እቲ እስራኤል ትገብሮ ዘላ ጉዕዞ ኣምላኽ ይስተሮ፣ እዚ ኩነታት እዚ ብገለ ክውዳእ ከም ዝኽእል ግበሮ እምበር ብብዝሒ ቦታ ብብዝሒ ክትድብድብ እያ። እንድሕር ዘይሰልጣ ዘሎ ንሳ ናብዚ ትድብድብ ኣላ፣ ኢራን ድማ ናብ ከተማታት ናይ እስራኤል ትድብድብ ኣላ። ከም ገለ ኢላ ንእስራኤል ኣብ ገለ ቦታ እንተሃሪማታ፣ ኣብ ሕማቕ ዝኾነ ቦታታት፣ ሕማቕ ቦታታት ሃርማ ኣላ እንድያ። ሕጅስ ግን ኣብቲ ሕማቕ ዝኽእል እዩ ዝበሃል ተሃሪማታ እንታይ ክገብሩ ከም ዝኽእሉ እንታይ ዓይነት ሓይሊ ከጋጥም ከም ዝኽእል ንምግማቱ ኣየፀግመናን እዩ። ኒኩለር ምጥቃም ድዩ ክኸውን ዝኽእል ዋላ ካልእ? This situation is very, very tense. ናበይ ገፁ ክቕፅል ይኽእል ክኸውን ድማ nobody knows. ስለዚ again ንመለስ ኣብታ ኣርስቲ እናራናዮ ክንከይድ ኣብዚኣ ንኸይድ። Situation. Question que j'ai posée ce matin au président Trump. There's an offer that has been made, especially to have a ceasefire and to initiate broader discussions. And I think this is a very good thing. Et tous les sénateurs qui l'accompagnent. ናይ ፍራንስ ፕሬዚደንት ኢማኑዌል ማክሮን ብዛዕባ ምቁራፅ ናይ ተኹሲ ኣብ ዝተዛረበሉ ዶናልድ ትራምፕ ከመይ ገይሩ ብንዕቀት መሊስሉ ስሙ። Macron said Trump was proposing a ceasefire. Big mistake. Trump unloaded on the French president. He said Macron was just seeking publicity. He also rejected the talk of a ceasefire. Instead, Trump says he's planning something much bigger. And what would that be? The US attacking Iran? The US putting diplomatic pressure? Or something else? Now, some reports say that Trump was eyeing talks through his West Asia envoy, Steve Witkoff. Apparently, Trump wanted Witkoff to meet Iran's foreign minister. ብሓፈሻ እቲ ንሪኦ ዘለና ኩነታት ተጠዋውዩ ተጠዋውዩ ኣሜሪካ ኣብዚ ኩናት እዚኣ እንተደይ ተሳቲፋ ክግረም እየ ኣነ። ብናተይ መደምደምታ ካብቲ ዝሪኦ ዘለኹ ኩነታት ርየ ኣሜሪካ ኣብቲ ኩናት እቲ እንተደይ ተሳቲፋ that's gonna surprise me. ንዓይ ከሰንብደኒ ዝኽእል ኣሜሪካ ኣብቲ ኩናት እንተደይ ተሳቲፋ ጥራይ እዩ እምበር እቲ ካልእ ተኽእሎ እቲ ንሳ ክትሳተፈሉ ትኽእል እያ ዝብል ተኽእሎ very likely እሱ ዝያዳ ክኸውን ዝኽእል ኮይኑ ይስምዓኒ። It makes you wonder what is coming next. Add to that America's military moves. Donald Trump has moved an aircraft carrier from Southeast Asia to West Asia. It's called the USS Nimitz. This carrier holds 5,000 US personnel. It is also carrying 60 aircraft, 6-0 aircraft. Now, we told you about this redeployment yesterday. The US is also moving refueling planes to Europe. Some 31 of them, 31. ከም ትሪእዎ ዘለኹም ዓብዪ ወታደራዊ ምንቅስቃስ እዩ ናብ ኢራን ገፁ ዘፀግዕ ዘሎ ኣሜሪካ። ሓንቲ 60 ነፈርቲ ኩናት ዝተሰከመት ዓባይ መርከብ ናይ ኩናት ናብ ኢራን ገፁ ኣፀጊዑ ከም ዘሎን ሕጂ ድማ ከምዘን ትሪእዎን ዘለኹም ዘን ዓበይቲ ናይ ነዳዲ 30 ዝኾና ናይ ነዳዲ ነፈርቲ እዚአን ድማ ኣብ ሰማይ ከለዋ ነፈርቲ ነዳዲ ንኽመልኣ ዘኽእላ ማለት እዩ። ስለዚ ከምዚአን ዓይነት ካብ ሙሉእ ኤውሮጳ ወሲዱ ናብ ኢራን ገፁ ኣብ ከባቢ ኢራን ከም ዝቐርባ ይገብር ከም ዘሎን ስለዚ ገጅፍ ወታደራዊ ምንቅስቃስ ይገብር ከም ዘሎ ዶናልድ ትራምፕ እዚ ድማ ንሰላማዊ ኩነታት ክኸውን ከም ዘይ 31 of them, 31 planes took off on Sunday. They are being stationed at air bases across Europe, in Germany, in the UK, in Greece, and in Estonia. These are basically tanker planes. They can refuel fighter jets in the air. Say you're flying beyond the range of your fighter plane. Then these tankers are absolutely vital. They extend your flying range. Does this mean the US is preparing for long-range operations? The Pentagon says not yet. The Pentagon, of course, is the US Defense Ministry. Some Israeli reports claim that the US military was striking Iran, but the Pentagon has denied it. They said the American posture was defensive. Of course, Israel would like to change that. They need America's help to target Iran's nuclear bunkers, specifically the one at Fordow. Fordow is located near the city of Qom. It is Iran's second uranium enrichment site. More importantly, it is built on the side of a mountain. Now, this facility sits below 80 meters of rock and soil. It is also guarded by Iranian and Russian air defenses. So Israel alone cannot penetrate it. They do not have the weapons to do so. ብሓፈሻ ከም ንሪኦ ዘለና እቲ ናይ ኣሜሪካ ናብኡ ትዳለዎ ዘላ ንኩናት ምድላው ከም ዝኾነን ብፍላይ ኣብዚ ፎርዶው ዝበሃል ካልኣይ ናይ ኒኩለራዊ ፀዓት ኣብ ጎቦታት ዝተመስረተ በካውሕ ኣኻውሕ ዘለዎ ቦታ ንዕኡ እስራኤል በይና ሃሪማ ከተፍርሶ ከም ዘይትኽእል ደምዲማ ከም ዘላን ናይ ኣሜሪካ ሓገዝ ክትደሊ ከም ትኽእልን ኣሜሪካ ዘለዋ ኣፅዋር ድማ we will see ክንዲ ምንታይ ዓቕሚ ክህልዎ ይኽእል ይኸውን ነዚ እውን ክገብርዎ። ብሓፈሻ እቲ ኩናት ንኢራን ክሳዕ ክንደይ ተዛሪቦም ይሃርምዋ ከም ዘለዉ ሕማቕ ታሪክ ኢና ንርኢ ዘለና። ግን ሓድሽ ነገር ድማ ኣይኮነን። እዚ ኣብ ዝሓለፈ 3 ዓመት ኣብ ልዕሊ ራሽያ ክገብርዎ ዝፀንሑ እዩ ነይሩ። ዋላ እኳ ብከምዚ መልክዕ እንተዘይኮነ ንሪኦ ዘለና እዩ። ዋላ እውን እኮ ንህዝቢ ቃዛ እንታይ ድዮም ዝገብርዎ ነይሮም? ተዛሪቦም እኮ እዮም በል ዝብልዎ ነይሮም። ጀርመን ቦምባ ተቐብል፣ ዓዲ እንግሊዝ ቦምባ ተቐብል፣ ፈረንሳ ቦምባ ተቐብል፣ ጥልያን ቦምባ ተቐብል፣ ወይ እውን ኣፅዋር ተቐብል፣ ኣሜሪካ ኩሉ ዓይነት ኣፅዋራት ተቐብል። እቲኣቶም ድማ ብከላሽንኮቭን ብሓንቲ ንእሽተይ ብረትን ገይሮም ን2 ዓመት ምስ እስራኤል ይዋግኡ ኣለዉ። ኣብ ዩክሬን ዝገብርዎ ዘለዉ ተመሳሳሊ፣ ዋላ እኳ ገጀፍቲ ኣፅዋር ንኸይጥቀሙ ብከምኡ ዓይነት ራሽያ ንኸይትሃርሞም ስለ ዝፈርሁ ይጥንቀቑ እንተለዉ፣ ኩሉ ንሪኦ ዘለና the same tactic እዩ። እቲ ዓለም ግን በንፃሩ ከምዚ ናቶም ዓይነት ሕብረት ክገብር ዘይምኽኣሉ ከዓ ናቱ ፎልት እዩ ከዓ ትብል በቲ ሓደ። ማለትሲ you have to be prepared። ኣብዛ ዓለም እዚ፣ ኣብዛ ሕጂ ዘለናዮ ዓለም በይንኻ ጠጠው ኢልካ ንኽትዕወት ዘለካ ተኽእሎ ብጣዕሚ ፀቢብ ምዃኑ ክትፈልጥ ኣለካ። እዚኣ እንተ ደይተረዲኣትካ ኩሉ ግዜ ክትወድቕ ኢኻ። በይንኻ ኣንፃር ዓለም ተዋጊኻ ክትዕወት ኣይትኽእል ኢኻ። ዋላ ምስ ግዜ ክትወድቕ ኢኻ። ንግዚኡ እንተተዓወትካ እውን ምስ ግዜ ከውድቑኻ እዮም። ምኽንያቱ ብኲናት ጥራይ ኣይኮኑን ዝስዕሩኻ፣ ብቁጠባዊ፣ ብኻልእ፣ ብህዝብኻ ከም ከርተት ከም ዝብል እሞ ካብቲ ሃገር ከም ዝሃድም ምግባር፣ ኩሉ እዚ ንፈልጦ ኢና። ስለዚ እንተተኻኢሉ፣ እቲ ዝበለፀ ፖለቲካ እንተተኻኢሉ ምስኣቶም ሰላም ክህልወካ ክኽእል ኣሎ። You have to be፣ ኩሉ ዝከኣለካ ምስዚኣቶም ክትበኣስ የብልካ። ክትበኣስ ኮይንካ ግን ክሳብ ሕጂ ሓያል ኮይና ዝተባእሰቶም ንርኢ ኣለና። ዋጋ ክንዲ ገለ እዮም ዘኽፍሉኻ። ንሳቶም ገንዘብ ፕሪንት ገይሮም እዮም ነዛ ኣፅዋር እዚ ክትክእዎ። ተረዲኹም ኣሎ? ንስኻ ግን ካበይ ኣምፂኻ ኢኻ ክትትክኦ? እዚ ካብ ዝርካቡ ፀጋታት ናትካ ጌርካ ኢኻ። ስለዚ anyway እቲ ኲናት ክሳዕ ክንደይ ከቢድ ከም ዘሎ፣ ክንዲ ምንታይ ከቢድ መድረኽ ከም ዝኾነ ክርዳኣና እዩ። Enter the United States. America has powerful bombs that can bust bunkers. Experts say only one bomb can do the job. The GBU 57AB. It's a 13,000 kilogram bomb, 13,000 kilos. It can penetrate up to 61 meters before exploding. Only the Americans have this bomb. They call it the MOAB, the mother of all bombs. They dropped it on Afghanistan in 2017. That was the first time it was used in combat. Israel needs this bomb to hit Fordo, but the Americans have not given the bomb yet to the Israelis. ስለዚ ከም ትሪእዎ ዘለኹም እቲ ኣብ ዓለም እቲ ዝኸበደ ወይ እውን ዝዓበየ ቦምባ እዩ ዝበሃል ዘሎ። ነዚ ቦምባ እዚ ክትህቦም እያ፣ ነዚ ቦምባ ክትህቦም እውን ኣይኮኑን ዝሓቱ ዘለዉ። ምክንያቱ ዋላ እንተሂባቶም ንክትኩስዎ፣ ንዑ ክትኩስ ዝኽእል ነፋሪት የብሎምን። ስለዚ እተን ቦምበርስ ዝበሃላ ጥራይ ነዚ ተሰኪመን ክትኩሳ ዝኽእላ፣ ነዚ ክትህቦም ድማ ይልምኑ ከም ዘለውን፣ ነዚ ንእስራኤል ኣይንህበኩምን ኢና፣ ንስኹም ሓላፍነታውያን ኣይኮንኩምን ክብልዎም ድማ ብፍጹም ኣይጽበን እየ። እዚ ዶናልድ ትራምፕን ዋላ እቲ ቅድሚኡ ዝነበረ እውን እንተኾነ ጆ ባይደን ኩሎም ሓደ እዮም። ኣብ እስራኤል በፂሖም ንእስራኤል ክኽልክል ዝኽእል መራሒ የብሎምን። So far እቲ ሲስተም ናይ ኣሜሪካ ከምኡ ስለ ዝኾነ፣ ከም ንሪኦ ዘለና ናብ እስራኤል እንታይ ገፁ ከጋጥም ከም Time it was used in combat. Israel needs this bomb to hit Fordo, but the Americans have not given the bomb yet to the Israelis. And that's not the only problem that Israel faces. They don't have the bomb. Only one plane is configured to carry and drop this bomb, and that is America's B-2 bomber. Again, Israel does not have this plane. So long story short, Israel needs America's help to destroy Fordo. Which brings us back to the question we started with. What does a bigger war look like? In simple words, it looks like an American intervention. If the US joins the war, Iran will widen its attacks. So far, Iran has only hit Israeli cities. But if Trump joins, Iran would hit American bases too. The US has 19 military facilities. So እቲ ኔክስት ገፊሕ ኲናት ዝበሃል ዘሎ እንታይ እዩ? ሕጂ ኣሜሪካ በዚ ንሪኦ ዘለና ክትሕወስ ከም ትኽእል ናብቲ ኲናት ተኽእሎታት እናዓበየ እዩ ዝመፅእ ዘሎ። ስለዚ ኣሜሪካ መፅያ ካብቲ ኢራን ትገብሮ ዘላ፣ ካብቲ እስራኤል ትገብሮ ዘላ ብዝፈለየ እንታይ እዮም ክገብሩ ዝኽእሉ? ብዝሒ ነፈርቲ እዮም ከምፅኡ ዝኽእሉ። ምክንያቱ እቲ ኩሉ ኣፅዋር ናይ ኣሜሪካ እስራኤል ኣለዎ፣ ብጀካ እዚኣ ቦምባ እዚኣን እዚኣ ነፋሪት ኲናት እዚኣትን። ስለዚ እታ ቦምበርን ተወሳኺት ድማ እቲ ቦምባ ንሱ እሱ ጥራይ እዮም ብፍሉይ ከምፅኡ ዝኽእሉ እምበር እቲ ካልእ ኩሉ ኣፅዋር ናቶም ሂቦሞም ኣለዉ እዮም ኦልሬዲ። ጥራይ እንታይ እዩ ግን ንኢራን እንታይ ክገብሩላ ይሽዑ? እንድሕር ኣሜሪካ ኣትያ ንኣሜሪካ ክሃርሙ ኣይክእሉን እዮም፣ ንኣሜሪካ ክትኩሱ ኣይክእሉን እዮም። ኣበይ ድኣ ክትኩሱ እዮም? ቀጠር፣ ኢማራት፣ ስዑድያ፣ ባሕሬን፣ ኩዌት፣ ኩሎም እዚኦም ዓበይቲ መደበራት፣ ወታደራዊ መደበራት ናይ ኣሜሪካ ከም ዘሎን ንዖም እዮም ክሃርሙ። So very simple፣ ኣብዚአን እዮም ክትኩሱ። መጀመርያ ብኢማራት ድዮም ክጅምሩ፣ ብቀጠር ድዮም ክጅምሩ? We don't know። ግን ኣብዚአን ክትኩሱ ምዃኖም፣ ኣብዚአን ተኩሶም ከድምዑ ድዮም? Yes, absolutely ከድምዑ እዮም። ከድምዑ እዮም። ምክንያቱ ክንዲ ናይ እስራኤል ኤር ዲፈንስ ሲስተም ዘለዎ የለን። ኩሎም እዚኦም ኣብ ቀጠሮም ዋላ ገለመሊኦም ክንዲ ናይ እስራኤል ኣይኮነን ዘለዎም። እስራኤል is the most sophisticated air defense system ዘለዋ፣ ክንድኣ የብሎምን። ስለዚ ብቐሊሉ ከድምዑ ከም ዝኽእሉ ይፈልጡ እዮም። ኣብ እስራኤል እቲ ዝኸበደ እምበር ኣብዚአን ካልኦት ሃገራት ቀሊል እዩ ንኸድምዑ ማለት እዩ። ሓደ ቀረባ እዩ ንዖም፣ ካልኣይ ድማ ዝያዳ ከድምዕሉ ዝኽእሉ እዩ። So እቲ ኲናት ክሰፍሕ እዩ፣ ናበይ ገፁ ክኸይድ እዩ ዝበሃል ዘሎ ድማ exactly ካብዚ ተበጊስካ ክትሪኦ ከለኻ እዩ። እዚ ክገብሩ ከለዉ እተን ካልኦት ሃገራት ወይ እውን እቲ ቤዝ ናይ ኣሜሪካዊ ዘሎ ስቕ ኢሉ ኣይኮነን ክፅበ። ንሳቶም ድማ ሜይቢ ወራር ናይ ሰራዊት እውን ክጅምሩ እዮም። መራኽብ ኣለዎም፣ ገለ ኣለዎም። ስለዚ ብጣዕሚ ሕማቕ ኲናት ክንርኢ ከም ንኽእል ጥራይ እዩ እቲ ግምት ዘሎ። ስለዚ next moves are going to be even more dangerous። ሕጂ ኣብ ሓደገኛ ኲናት ኣለና እንድሕር ኢልና፣ እቲ ዝቕፅል ኲናት፣ እቲ ዝቕፅል መድረኽ ድማ እቲ ዝገደደ ክኸውን ከም ዝኽእል ኢና ንርኢ ዘለና። It's a matter of time። ዶናልድ ትራምፕ እስራኤላውያን እዮም ዝዝውርዎ ዘለዉ። ካብቶም ቤዝ ናቱ ምስኦም ተባኢሱን ተጓንዩን ኣሎ። ስለዚ ኣብ መወዳእታ ጠጠው ከብሎ ዝኽእል ሓይሊ ክህሉ ኣይኮነን። ኣምላኽ ጥራይ ጠጠው ከብሎ ዝኽእል እምበር፣ ኣብዚ እዋን እዚ ከም ንሪኦ ከለና ንእስራኤል ኣይሕግዘኩምን እየ ክብሎም ዘሎ ተኽእሎ ኣዝዩ ጸቢብ እዩ። ስለዚ እቲ ኩነታት ናበይ ክኸይድ ከም ዝኽእል ንምግማቱ ዝኣክል እየ ዝህብ ዘለኹ። ንሕና ድማ ንዑ እናተኸታተልና ደስ ኢሉና ኣይኮናን ሪፖርት ንገብሮ፣ but these are things ብቐሊሉ ንህላወ ናይዛ ዓለምና ሓደጋ ክፈጥሩ ዝኽእሉ ኩነታት ኢና ንርኢ ዘለና። እቶም ጸሎት ክትገብሩ ትኽእሉ፣ ዱዓ ክትገብሩ ትኽእሉ ጸሎት ግበሩ እምበር፣ እቲ ኩነታት ክሳዕ ክንደይ ከቢድ ክኸውን ከም ዝኽእል ንምግማቱ ዝጠፍኣኩም ኣይመስለንን። ናይ ሎሚ ኣርእስቲ ኣብዚ ክውድእ፣ ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ቻው።